ሰላም ሰላም ክቡራት ተኸታተልቲ ሃንቀፋ ዩቱብ ቻነል፣ ኣነ ሰላም እየ እግዚኣብሔር ይመስገን። ንስኻትኩም ድማ ከምቲ ኣነ ሰላም ዘለኹዎ ሰላም ክትኮኑ ሰናይ ትምኒተይ እዩ። ብምቕጻል ይቅርታ ብዙሕ ነዊሕ ጠፊኤ። ሎማዓንቲ ሒዘልኩም መጽየ ዘለኹ ብዛዕባ ሓደ ሓደ ክንፈልጦም ዝግቡና ኣብ መሰንጀር እዩ። ደስ ዝበሉና ሴቲንግ ኣቲና ከነዕርዮም ክነስተኻኽሎም ዝግቡና ከርእየኩም እየ። ብምቕጻል ነዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር፣ ነቶም ሳብስክራይብ ዝገበርኩም ኣቐዲምኩም ድማ ላይክ፣ ሸር፣ ኮመንት ብምግባር ክትሕግዙና ብኽብሪ ይዕድም። ብምቕጻል ናብዛ ናይ ሎማዓንቲ ሒዘያ ዝመጻእኩ ከብለኩም እየ። ሰናይ ምክትታል። እምበኣርከስ ሕራይ መጀመርያ ላብ መሰንጀር ንኣቲ። ላብ መሰንጀር ምስ ኣተና ብምቕጻል ሎማዓንቲ ከርእየኩም ዝደለኹ ብዛዕባ ዝደለናዮ ሰብ ከመይ ጌርና ንዝተወሰነ ግዜ ክንዓጽዮ ንኽእል፣ ከመይ ጌርና ዝኾነ ጽሑፍ ናይ ሰባት ርኢናዮ ከም ዘይረኣናዮ ክንገብሮ ንኽእል፣ ከመይ ጌርና ከ ተመሊስና ክንከፍቶ ንኽእል፣ ብሎክ ዝገበርናዮም ሰባት ኣበይ ክንረኽቦም ንኽእል፣ ተመሊስና ከመይ ጌርና ክንከፍቶም ንኽእል ዝብሉን ካልኦትን እየ ሒዘልኩም መጽየ። ክሳብ መወዳእታ ሓቢርኩም ንክትጸንሑ ድማ ብኽብሪ ይዕድም። እሺ፣ እንታይ ከርእየኩም? መጀመርያ ናብዛ ኣብዚኣ ዘላ ሰለስተ ጨረት ሚኑ ናብኣ ክሊክ ንገብር። ናብኣ ክሊክ ምስ ገበርና ኣብዚ ላዕሊ ዘላ ናይ ሴቲንግ ምልክት ንኣ ንነኽኣ። ንኣ ምስ ነኸናያ ላዕቐብ ስክሮል ስክሮል ንገብር። ክኾኑ ይኽእሉ ኣዕሩኽትና ዝኾነ ሊንክ ገለ ይልእኹልና እሞ እቲ ሊንክ ሓደ ሓደ ግዜ ኣይኽፈተልና እዩ። ላብ ካሊእ እንትን እዩ ዝወስደና እና ከመይ ገይሩ ይኽፈተልና? ቀጥታ ናይ ዩቱብ ቻነል ሳብስክራይብ ግበሩ ክኾን ይኽእል ወይ ከዓ ካብ ካሊእ ኣፕሊኬሽን ዝተለኣኸና ቪድዮ ወይ ሊንክ ወይ ዌብሳይት ገለ ቀጥታ ዘይኽፈተልና፣ ፓስዋርድ ገለ ዝሓተና እንድሕር ኮይኑ ቀጥታ ክኽፈተልና ከም ዝኽእል ከመይ ጌርና ክንገብሮ ንኽእል ንዝብል ድማ ኣብዛ ንሪኣ ዘለና ፎቶስ ኤንድ ሚድያስ፣ ፎቶስ ኤንድ ሚድያ ትብል እኒኣ ኣብዚኣ ንዓ ክሊክ ንገብራ። ንዓ ክሊክ ምስ ገበርናያ እዛ ኣብ ታሕቲ ዘላ ኦፕን ሊንክስ ኢን ኤክስተርናል ብራውዘር፣ ከዚ ዝኾነ ሊንክ ተተሊኹልና ቀጥታ ናብቲ ኣፕሊኬሽን ይወስደና ማለት እዩ። ኣነ ስለ ዘይደለኹ እየ እዚኣ ዓጽያ ዘለኹ እምበር ከምዚኣ ጌርና ንኸፍታ ማለት እዩ። ዝኾነ ሊንክ ተላኢኹና ካብ ዩቱብ ክኾን ይኽእል፣ ካብ ፌስቡክ ወይ ከዓ ካብ ካልኦት ኣፕሊኬሽናት፣ እቲ ሊንክ ጥውቕ ምስ ኣበልናዮ ቀጥታ ናብቲ ዌብሳይት፣ ናብቲ ኣፕሊኬሽን ይወስደና ማለት እዩ። ናብቲ ዩቱብ ክኾን ይኽእል፣ ፌስቡክ ክኾን ይኽእል፣ ካሊእ ማለት እዩ። ስለዚ እዛ ኦፕን ሊንክስ ኢን ኤክስተርናል ብራውዘር ትብል እኒኣ ንዓ ክንከፍታ ኣለና፣ ንዓ ራይት ምዃን ክነረጋግጽ ኣለና ማለት እዩ። ሕራይ ናብታ ሳልሰይቲ ከብለኩም እየ። እታ ሳልሰይቲ ድማ ብሎክ ዝገበርናዮም ሰባት ኣበይ ንረኽቦም ተመሊስና ማለት ብስሕተት ፈሊጥና ተይኮናስ ብስሕተት ሓደ ሓደ ግዜ ተች ስክሪን ስለ ዝኾነ ብሎክ ክንገብር ንኽእል ኢና እና ኣበይ ንረኽቦም ንዝብል ድማ ከርእየኩም እየ። ሕራይ ናብ ፕራይቬሲ ኤንድ ሴቲንግ ዝብል ንኣቲ፣ ንዓቐብ ስክሮል ስክሮል ምስ ገበርናዮም ኣብዚ ኣለና ማለት እዩ። ብሎክድ ኣካውንት ዝብሉ ኣብዚኣ እኒኣ፣ ኣብዛ ብሎክድ ኣካውንት እንትን ይገብረላ ኣለኹ፣ ምልክት ዝገብረላ ኣለኹ። ኣብኣ ክሊክ ንገብር። ኣብኣ ክሊክ ምስ ገበርና እቶም ብሎክ ዝገበርናዮም ኣካውንትታት ኣብዚ ይመፁልና ማለት እዩ። ስለዚ ብስሕተት ብሎክ ዝገበርናዮም ሰባት ኦኬ፣ ሉዘይ ኣንብሎክ ክገብሮ ደልየ ኣለኹ ንበል ንኣብነት። ኣብዚ እኒኦ ማለት እዩ። ኣብዚ ታሕታይ እኒኣ፣ ኣብዚኣ ኣንብሎክ ጌርና እቲ ንገብሮ ካብኡ ተመሊስና ኣብቲ ብሎክ ዘይኮኑ ኣካውንታት ንረኽቦ ማለት እዩ። ብምቕጻል ንዘይደለናዮ ሰብ ጽሑፍ እናሰደደ እናደወለ ገለ ዘሸግረና እንድሕር ኮይኑ ከመይ ጌርና ክንዓጽዮ ንኽእል? እሱ ብዘይፈልጦ መንገዲ ማለት እዩ። ይጽሕፍ ገለ እዩ፣ ግን ንስኻ መስመር ከም ዘየለኻ ገለ እዩ ዘርእዮ። ይድውል እዩ፣ ግን ንስኻ መስመር ከም ዘየለኻ እዩ ዘርእዮ። ስለዚ ከመይ ጌርና ከምኡ ክንገብሮ ንኽእል? ኣንቢብናዮ እናሃለና ከመይ ጌርና ከም ዘየንበብናዮ ክኸውን ይኽእል ንዝብል እየ ከርእየኩም። ሕራይ እምበኣርከስ ንኣብነት ንዓኻትኩም ንምምካር ዝኣክል ኣብዚ ኣካውንት ክኣቲ እየ። ላብዚ ኣካውንት ናይ ሰብ ምስ ኣተኹ ላብዚ ይኣቲ ማለት እዩ። ላብዚ ምስ ኣተኹ ንዓቐብ ስክሮል ስክሮል ንገብር። ብምቕጻል ስክሮል ምስ ገበርና፣ ኦኬ፣ ኣብዚ እኒኦ ማለት እዩ። ሪድ ሪሲፕትስ ዝብል እኒኦ፣ ነዚኣ ክሊክ ንገብራ። ነዚኣ ክሊክ ምስ ገበርናያ እዚ ከም ዘንበብክዎ ከም ዘንበበቶ ገለ የርእየኒ። ነዚኣ ከምዚኣ እንተጌርናያ እንተዓጺናያ እዛ ኣብዚ እኒኣ እንትን ግን ኣነ ንሳ ዝሰደደትለይ ጽሑፍ ዋላ ርእየዮ እናሃለኹ ከም ዘይረኣኽዎ ይኸውን። ንሳ ኣነ ዝሰደድኩላ ድማ ከም ዝረኣያቶ ኣየርእየንን ማለት እዩ። ስለዚ ከምዚ ጌርና ዝኾነ ጽሑፍ ተልኢኹና ብገርህና ኣቲና ዋላ ከየንበብናዮ ብገርህና ኣቲና ገለ እቲ መልእኽቲ እንታይ ከም ዝብል ከይረኣና ክኽፈት ስለ ዝኽእል ኣብ ካሊእ ግዜ ኣብ ዝረኸብናዮ ተመሊስና ኣንቢብና ምላሽ ካብ ንበሉ ከምዚ ጌርና ክንዓጽዮ ንኽእል ኢና ማለት እዩ። ስለዚ እዚኣ ንዓጽያ ማለት እዩ። ኣነ ስለ ዝደለኽዋ ከፊተያ ኣለኹ ማለት እዩ። ብምቕጻል፣ እናደወለ ምናምን ዝርብሸና ሰብ እንድሕር ኮይኑ፣ ዘይደለናዮ ሰብ እናደወለ ዝርብሸና እንተኾይኑ ድማ ኣብዛ ታሕተኛ ዘርእየኩም ዘለኹ ሪስትሪክት ትብል ናይ ፕላኔት ምልክት ዘላታ ትመስል ንዓኣ ክሊክ ንገብራ ማለት እዩ። ንዓ ክሊክ ምስ ገበርናያ፣ ካብ እንታይ ይገብር ኣሎ ማለት እዩ? ንሓደ ሰብ ብሎክ ከይገበርናዮስ ንዓጽዮ ኣለና ማለት እዩ። ኣብ ዘለና መዓልቲ ከዓ ተመሊስና ክንከፍቶ ንኽእል ኢና። ሶ፣ እንታይ እዩ እቲ ሰብ ኣይንርእዮይ። ካልኣይ እቲ እሱ ዝገብሮ ንጥፈታት ገለ ኣይንርእዮን፣ እሱም ኣይርእየናን ማለት እዩ። ኣብ ደስ ዝበለና መዓልቲ ድማ ክንከፍቶ ንኽእል ኢና ማለት እዩ። ስለዚ ኣብዛ ታሕቲ እኒኣ ሪስትሪክት ንግስቲ ትብል እኒኣ ንኣብነት ንዓ ክሊክ ንገብራ ማለት እዩ። ንዓ ክሊክ ምስ ገበርናያ ዓጽየያ ኣለኹ በቃ። ተደዊላትለይ ተጽሒፋትለይ ገለ ኣነ ኣብ መስመር ከም ዘለኹ እዩ ዘርእያ ማለት እዩ። ብሎክ ከይገበርናዮ ንሓደ ሰብ ከምዚ ጌርና ክንዓጽዮ ንኽእል ኢና ማለት እዩ። እቲ ሒዘዮ ዝመጻኹ ነዚ ይመስል ነይሩ። ኣብ ዝቕጽል ብኻሊእ ትሕዝቶ ክሳብ ንራኸብ ሰሰናዩ ንዓኹም። ዘይበርሀልኩም ነገር እንተሃልዩ ወይ ብዛዕባ ካሊእ ኣፕሊኬሽን ፌስቡክ ክኾን ይኽእል፣ ኢሞ፣ ዋትሳፕ ገለ ዘይትፈልጥዎ ነገር ክሰርሐልኩም እንትደልዩ ድማ ኣብ ኮመንት ሴክሽን ጽሓፉለይ። መጀመርያ ክሳብ መወዳእታ ዝተኸታተልኩም ድማ ብኽብሪ የመስግነኩም። ታንክ ዩ። እቶም ሳብስክራይብ ዘይገበርኩም ድማ ሳብስክራይብ ብምግባር ቻነልና ንኽዓቢ ሓግዙና። ቻው።